ኤርትራ ትበሃል ሃገር ዝተፈላለየ ብሄርን ዝተፈላለየ ሃይማኖትን ከምዚ ብማዕረ ተኸባቢሩ ዝኸደላ ዳ እምበር ብማዕረ ማዕረ ኮይኑ ዝኸደላ ሃገር ዳ እምበር ሓደ ላዕለዋይ ደረጃ ኮይኑ ሓደ ታሕተዋይ ደረጃ ኮይኑ ሓደ ዜግነት ዓዳሊ ኮይኑ ሓደ ዜግነት ለማኒ ኮይኑ ኣብ ኤርትራ ክነብ ሻሎም ኣብ ርሑቕን ቀረባን ኮንኩም ምደባት ነሽነሽ ቲቪ ትከታተሉ ዘለኹም ዝኸበርኩምን ዝኸበርክንን ሓውኩም ነሽነሽ ንዓኹም ንምሕጓስ ኣነስ ደቂሰ ይፈልጥን ከመይ ኢለ ክጥቅስ ምክንያቱ እንተ ደቂስካ ከዓ ወረ ክሓልፈካ ክእል እዩ ዘረባ ክሓልፈካ ክእል እዩ ጀርመናውያን እንታይ ብሎ ኣርባይት ሚት ብዝኾነ ዘረባ ከይብዛሓልኩም ከመይ ኣለኹም ሰላም ክትህልዉ ፅቡቅ ክትህልዉ ወትሩ ፀሎተ እዩ ምክንያቱ ሰብ ተሎ ህዝቢ እንተሎ ኩሉ ነገር ኣሎ ህዝቢ እንተዘየለ ግን ኩሉ ነገር የለን። ስለዚ ኣንታ ክቡር ህዝቢ መመሊስካ ክትስውድ፣ መመሊስካ ክትባዛሕ፣ መመሊስካ ክትፈሪ ኣነ ይደሊ ደስ ይብለኒ። በቢ ዘለናዮ ጥዕና ኣይክልኣና፣ በቢ ዘለናዮ ሰላም ይሃበና። እምበኣር ሓውኹም ነሽነሽ ዝኾነ እዋናዊ ጉዳይ ብቐጥታ ኣብኣ ከሎ ናብ ሰማዒ እየ ጥዋዕ ዘብላ፣ ዝኾነ ነገር ትመፅእ ጥዋዕ የብላ። ምክንያቱ ተሓዝናዮ ይኸብደና፣ ተተዛረብና ከዓ ይኸደና ብሉ ነይሮም ሕጂ በዓል ነሽነሽታ ይፀገምና ዝኾነ ነገር ምስ ንርኢ ሕጂ ክንሕዞ በቃ ይኸብደና፣ በቃ ከምዚ ይኸብደካ ከመልካ ክትስከሞ ተውጦኻያ ከዓ ይኸደካ ኣዘራርባሲ ፋሕ ተብሎ። ስለዚ እንታይ ይክብለኩም ደልየ ኩሉ ግዜ ኣነ ዝኸብደኒ ነገር ደስ ዘይበለኒ ኩሉ ግዜ ክዛረብ በቃ እታ ሳብስክራይብ ጥራይ ድሓንግበሩ እሳ ተኣክልኒ እያ ዘረባ ከይ ብዝሓልኩም መደብ ከስግረብኩም ሰናይ ምክታል። ናይ ሎም መደበይ ብዛዕባ ኤርትራ እዩ። እዞም ሓደ ክልተ ደገፍቲ ግደፍ ምስ ሓረቕኩም ክላእስኻ ኤርትራ ይኮንካ ናይ ኤርትራ እንታይ ምልከተካ ትብሉ ሰባት ማለት እዩ ኤርትራዊ እየ ብዛዕባ ኤርትራ ዝኾነ ነገር ክዛረብ ከዓ ይምልከተኒ እዩ። ገለ ካብቲ ቅድሚ ሕጂ ብዛዕባ ኤርትራ ተዛረብኮ ኣምሓራይ ታምራት ንገራ ዝተባሃለ ብዛዕባ ኤርትራ ምስ ተዛረበ ንኤርትራ ኢትዮጵያ ክነንበርክካ ኢና፣ ኤርትራ ኣብ ትሕቲ ኢትዮጵያ ክትከውን እያ ምስ በለ ደጋጊመ 3-4 ቪድዮ ዓገቢ ኢልዮ ነይረ። ሓፈሻዊ ብሕፅር ዝበለ ብዛዕባ ኤርትራ ብዙሕ ግዜ ተዛሪቡ እየ። እዚ ኣይትክድዎ እንትኾኑ ወይ እውን ኣይትርስዑ እንትኾኑ ማለት እዩ። እምበኣር ሎም ዓንቲ ከዓ ብዛዕባ ኤርትራ ረክቦ ከዓ ብዛዕባ እዚ ናይዞም ሰባት ቪድዮ ብብዝሒ ኣብ ፌስቡክ ስለ ዝተዘርግሐ ብዙሓት ሰባት ሪኢኹም ኣለኹም። ኣብቲ ዝተዘርግሐትሉ ግዜ ኣጋጣሚ ስለዘይጣዕመኒ ግዜ ኣይረኸብኩላን፣ ሎሚ ግን ግዜ ስለዝረኸብኩላ ብዛዕባኡ ቪድዮ ይሰርሕ ኣለኹ ማለት እዩ። በዚ ኣጋጣሚ እዚ ክብለኩም ዝደሊ ኣብ ከምዚ እንታኹንካ ደ ዝሰርሕ ብዛዕባ ዝታኹንካ ደ ዝሰርሕ ገለ ክትብሉ የብልኩምን። ኣነ ኣብቲ ዝጣዕመኒ ዘለኒ መደባት ርእየ ከቅርቤ ክከም ክነሳቱ ማለት እዩ። ብዝኾነ ናይዞም ሰባት እዚ ቪድዮ ሪኢኹም ኣለኹም። እቶም ዘይረአኹማ ከዓ እዞም ትሪእዎም ዘለኹም ሰለስተ ሰባት፣ እቲ ሓንቲ ጋዜጠኛ እያ፣ እቶም ክልተ ከዓ ኣባላት ኣቃዝያን እዮም። ብዛዕባ ኣይኮነን ሕጂ ትርእስቲ ብዛዕባ እቶም ክልተ ሕዱማት እዩ። እዞም ክልተ ዝተዓደሙ መን እዮም? ኣባላት ኣቃዝያን እዮም። ኣጋዝያን በኣር ኣባላት ምንቅስቃስ ኣጋዝያን ኮይኖም ኣብዚ ኢንተርቪው ተረኪቦም። ኣብቲ ኢንተርቪው ጋዜጠኛ ማለት እዩ ዝሓቶ እዚኣ እያ ነራ ሓደ ካልኣይ ኤርትራ ናይ ተጋሩ ጥራሕ እያ ክመይ ጌርና ንክእል። 9 ብሄራት ኣለው፣ ኩናም ኣለው፣ ዓፋር ኣለው፣ ካልኦት እውን ኣብ ትግራይ እውን ከምኡ። እዞም ብሄራት እዚኦም ናበኢና ክነንጠብጥቦም ከመይ ጌርካ ይከኣል? ትፅዓኑ ደለኹም ናይ ተጋሩ እያ ክንብል ከለና እዚ እንታይ ማለት እዩ? እቲኦም ካልኦት ከዳ ናበይ ክኸዱ ማለት እዩ? እታ ሕቶ ብጣዕሚ ፅፍፍ ትሕቶ እያ ነታ ጋዜጠኛ ከዓ ብኹም እየ ዘድንቃ። ብዙሕ ግዜ ኣብ ዝመፅዎ ኣጋይሽ ተሪር ሕቶ ተሓትት እያ። እታ ዝተሓተት ትሕቶ እቶም ኣስላም ተደኣ ትግርኛ ምስ ትግርኛ ተሓዊሱ ሃገር ኣጋዝያን ትበሃል ሃገር ተደኣ መስሪቱ እቶም ኣብኡ ዘለዉ ኣስላም ሳሆ ክኾኑ ይኽእሉ፣ ኩናማ ክኾኑ ይኽእሉ፣ ናራ ክኾኑ ይኽእሉ፣ ብሌን ትግሪ ክኾኑ ይኽእሉ ማለት እዩ። እዞም ኣስላም እዚኦም እዞም መስሊም እዚኦም ሲ ናበኦም ክኸዱ። ምክንያቱ ትግርኛ ተሓዊሱ እንተ ሓንቲ ሃገር መትሪቱስ ናበኦም ክኸዱ። እዚኣ ታሕቶ እታ መልስኻ ርእይዋ ኣብ ኤርትራ ብዙሓት ኣለዉ እንዲኦም ግን ዕውፁ ኣይተባሃልን ትዕላማ ጋዝያን ከምኡ ይኮነ ኢሉሎም ዘሎ። እታ ኤርትራ ናይ ትግርኛ ሃገር እያ ናትና ማለት እዩ። ንሳ ወጋዓዊት ጌርና እቲ ሃገር ኣሕና ክንውንና ንዕኦም ከዓ ዘይግነት ንኦም ኣብነት ከምዛ ንሕና ብ ስደት ከይድና ዘይግነት ይውና ዘይግነት እንታይ ዝበሃል ብትግርኛ ዘይግነት ወረቐት ማለት እዩ። ወረቐት ንባሃ ሞ ንነብር ምስኦም ንበልእ ንሰቲ ምስኦም ንነብር ኣብ መዓልትና ምስኣኸለ ዓድና ንመፅእ ማለት እዩ። ሕጂ ነዞም ቀቢላታት ኣስላማት ለለዉ ዓፋር ኩሎም ኣብኡ ለለዉ እቲ ሃገር ኣሕና ንውንና ሞ ንበላዕናዮን ንሰተናዮን ንስኹም ውን ትረኽብዎ ኢኹም ግን እዚ ሃገር ኣሕና ኢና ንውንና ምክንያቱ ሰንኩን ናይ ናይ ሎም መደበይ እምበኣር ብዛዕባ እዛ መልሲ እዚኣ እዩ።
እዛ መልሲ እዚኣ ፈፂማ ክትውሓጥለይ ኣይከኣለትን ከቢዳትን እዩ። ምክንያቱ እታ ኤርትራ ትበሃል ሃገር ኤርትራ ንክትከውን እንታይ ሓሊፉ እንተልና መግዛእቱ ሓሊፉ ገድሊ ሓሊፉ 30 ዓመት ማለት እዩ። እዚ 30 ዓመት ግን ብምልኡ ትግርኛ ጥራይ ኮይኑ ተቐሊሱሉ መጀመርታ ኣግኣዝያን ምንቅስቃስ ማለት እዩ ነቲ ገድሊ ተኣምኑሉ ኢኹም ማለት ክሳብ ሕጂ ኣነ ዝኾኑ ኣግኣዝያን ዝብል ሰብ ንታሪክ ሻዕብያ ከነኣእስ ንታሪክ 30 ዓመት ማለት እዩ ንዕኡ ከነኣእስ ንዕኡ ክፀርፍ ዝረአኹ የለን እኳ ደኣ ብዙሕ ግዜ ጀጋኑና ተጋደልትና ገለ ካብ ዝብል እዩ። ስለዚ ኣብዚ ዝነበረ 30 ዓመት ውግእ ነታ ኤርትራ ትበሃል ሃገር ኤርትራ ንክትከውን ማለት እዩ ትግርኛ ጥራይ ኣይኩን ሓሊፎምላ ካልእ ብሄራት ሓሊፎምላ እዮም። ምናልባት ንኣብነት ገለገለ ሰባት ራሻይዳ ከመኢሎም ኤርትራውያን ኮይኖም ራሻይዳ ኣብ ገድሊ ይነበሩን ራሻይዳ ኣብዚ ይነበሩን ዝበሃል ኣሎ ኦኬ ንዕኦም ንግደፎም። እቶም ካልእ ብሄራት ግን ተጋዲሎም እዮም ሓሙሽተ ሰብ ኮኑ 1ሰርተ ሰብ ኮኑ 100 ሰብ ኮኑ 1000 ሰብ ኮኑ 1000 ሰባት ኮኑ ኣብ ቁጥሪ ንእቶም። ስለዚ እዚኦም ተጋዲሎም እዚኦም ሓሊፎም ኤርትራ ትበሃል ሃገር ኮይና ኦኬ ናብ መንነትና ንመለስ ንና መንነትና እዚ ናይ ኤርትራውነት ኣየድልየናን እዩ ንዓና ዘድልየና ዘሎ ናይ ቀደም ናይ ክንዲዚ ዓመት ምስ ትግራይ ምሕዋሲ ትብሉ ኣለኹም። ሕጂ ነዚኦም ንኤርትራ ኤርትራ ክትከውን ምስ ትግርኛ ኮይኖም ዝተቃለሱ ሓደ ኮይኖም ዝተጋደሉ ሰባት ከም ካልኣይ ዜጋ ክኾኑ ማለት እዩ ኤርትራ። እዚ ኣነ ፈፂሙ ከም ነሽነሽ ክወሓጥለይ ኣይክእልኒ ከም ነሽነሽ እውን ኣብዚ ጠቕላላ እዚ ጌጋ እዩ እዚ ዘረባ እዚ ጠቕላላ ጌጋ እዩ። ብዙሓት ሰባት ነዚ ቪድዮ እዚኣ ነዚ ሓፍትና ሸርዳበልኩም ደጋጊምኩም እዚ ሕልሚ እኳ እዩ እዚ ሕልሚ እኳ እዩ ተሓልማ ኣላ ክልልኩም ተሓልማ ኣይኮነትን ዘላ ክቡራት ኣሕዋት ተሓልማ ኣይኮነትን ዘላ ከም ዕላማ ኣሚናትሉ እዛ ሰብ እዚኣ ከም ዕላማ ኣሚናትሉ ቀፃሊኣ ትስርሐሉ ቀፃሊኣ ትጉስጉሰሉ ብድፍረት ቀፃሊ ወፅያ ኣነ ከምዚኣ እያ ትብል ካብ ቀደም እየ ዝከታተላ ማለት እዩ። ስለዚ ንከም በዓል እዚአን ዝኣመሰላ ደቂ ኣንስትዮ ፀሪፍና ክንገድፈን ዘይኮና ዘለና ወይ እውን ተሓሊማ ዘላልና ሸለል ዘይኮና ክንብለን ዘለና እቲ ክኸውን ዝግብኦ ሓደ ክነስምዐን ኣለና። ብሓፈሻዊ ግን እዛ ዘረባ እዚኣ ንዓይ ኣይተዋሓጠትለይን ንሕና ሓሰብ ወስ መፂና ኣብዚ ኤሮጳ መፂናስ ንዓና ከመኢሎም ካልኣይ ዜጋ ስርዑና ፀለምቲ ስለዝኮና ከምዚ ገብሩና ኣለው በቃ ከምዚ ፀለምቲ ስለዝኮና ከምዚ ብዱልና ኣለው እንዳበልናስ ሽዑ ፅባሕ ንጎ ከዓ ዓድና ተመሊስናስ በቃ ዓድና ሰላም ኮይኑ ተባሂሉ ይኣይ ሃገር መስሪትናስ ነቶም ኣስላም ትበሃሉስ ከም ካልኣይ ዜጋ ክንሪኦም ከም ካልኣይ በቃ ከምኡ ዝበሃል ኣነ ኣይኣምኖ። ዓል ኣብርሃም ኣፈወርቂ እኮ ደጋጊሞም ኣስላም ክርስትያን ሓደ ኢና ኣስላም ክርስትያን ሓደ ኢና ኣይኮኑ ዝብሉ ነሮም ደጋጊቦም እንታይ ይብሉ ነይሮም ፍሊና ፀርና ግዳ ንከባበር ፍሊና ፀርና ግዳ ንከባበር እምነትና ሒዝና ግዳ ንከባበር ነናትካ ሒዝካ ፍሊካ ፀርካ ፍሊካ ተፃዊርካ ስታይ ትገብር ትከባበር። ምክንያቱ እንታይ እዩ ምክብባር ዝመስልዎ ነገር የለን ድሓርካ ሓደ ሃይማኖት ናይ ዝኾንካ ሓደ ዓዲ ናይ ዝኾንካ ካብ ሓደ ብሄር ናይ ዝኾንካ ኮ ግድን ትሰማዕ ማለት ኣይኮነን። ገለ ሃገራት ኣለዋ ልዕለ ስኹም ትፈልጥዎን ኩሎ ሓደ ኩልዋ ግን ኣይሰማዓን ኣገዳሲ እንታይ እዩ ከምቲ በዓል ኣብርሃም ዝበልዎ እንታይ እዩ ኣተሓሳስባ እንተ ሃብቲሙ ወየ ድኽነትና ሽዑ ኣኽቲሙ እትናት ኣተሓሳስባ እንተሃብቲሙ እቲ ርእስኻ እንተሃብቲሙ ናይ ዝተምሃርካ ኣይኮነ ናይ ዝነቕሕካ ኣይኮነ ናይ ገለ ኣይኮነ እንታይ ይኸውን ኩሉ ነገር ሰላም ይኸውን ኩሉ ነገር ኣቦስቶ ይኸውን። ሕፅር ዝበለ ዘረባ ከየብዝሓልኩም ናተይ መዛዘሚ ኣነ ነሽነሽ ዝኣምነሉ ማለት እዩ ኤርትራ ናይ ዝተፈላለየ ሃይማኖት ናይ ዝተፈላለየ ብሄር ሓፈሻዊ ሃገር ማለት ዝተፈላለየ እኩብ ብሄራት እኩብ ህዝቢ ዝተፈላለየ ዝኣምኑ ዝተፈላለየ ኣተሓሳስባ ዘለዎም ምሁራት ደንቆሮታት ምዕቡላት ዘይነቑሑ ንቑሓት ብሓፈሻ ኩሎም ዝነብሩላ ሃገር ትበሃል። ንዓይ ኣነ ዝኣምነሉ እዚ እዩ። ስለዚ እምበኣር ኤርትራ ናይ ኩሉ ኮይኑ እያ ስማዓኒ ሕጂ ክሕሰወኩም ኣይደልን እየ ኣስላም ክርስትያን ሓደ ኢና በቂ ከምዚኣ ኢና ኣስላም ክርስትያን ሓደ ኢና ወላ ሓደ ኣይንኹም ሓደ ክንከውን ናይ ንኽእል ኢና ሓደ ንክትከውን ከቢድ እዩ። ግን ኣስላም በዝሎ ክርስትያን በዝሎ ክልቲኻ ተኸባቢርካ ትኸይድ ማዕረ ማዕረ ትኸይድ ክልቲኻ ነቲ ሃገር ዋጋ ከፊልካ ኣለኢኻ ንዝቕፅል ከዓ ክልቲኻ ዋጋ ትኸፍለላ ከምቲ እዞም ከምዚኦም ብሄር ኣይተጋደሉን እዞም ከምዚኦም ብሄር ከምዚ ይገበሩን እዞም ከምዚ ብሄር ከምዚ ይገብሩ ኣለዉ ነቲ ዝሓለፈ መምሃር ተጠቂምካ ነቲ ዝመፅእ ዝህሎ ማዕረ ንኸይትወፃፃዕ ኣብዝሓለፈ ከምዚ ወፂዖምና እዮም ኣብዝሓለፈ እዞም ከምዚ ብሄር ሃስዮምና እዮም ትብል ተለካ ንዝመፅእ ክንታይ ትኸውን ከይትተሃሳሰ ካብኡቶም ኣሄርካ ከምዲልካ ብማዕረ ትኸደላ። ስለዚ ኣነ ከም ነሽነሽ ኤርትራ ትበሃል ሃገር ዝተፈላለየ ብሄርን ዝተፈላለየ ሃይማኖትን ከምዚ ብማዕረ ተኸባቢሩ ዝኸደላ ዳኣ እምበር ብማዕረ ማዕረ ኮይኑ ዝኸደላ ሃገር ዳኣ እምበር
ሓደ ላዕለዋይ ደረጃ ኮይኑ ሓደ ታሕተዋይ ደረጃ ኮይኑ ሓደ ዜግነት ዓዳሊ ኮይኑ ሓደ ዜግነት ለማኒ ኮይኑ ኣብ ኤርትራ ክነብር ኣይዋሓጠለይኒ ከምዚኣ ምባለይ ከዓ ፀልኑ ሰባት ፀልኑ ኢኹም ኣይብልኒ ንምንታይ ፀልኑ ሰብ ድላዩ ማለት ዝኣምነሉ ክዛረባሉ ኣነ ዝኣምነሉ እዚ እዩ ዘመሻጠይ ጠማዕ ገብር ግዜ ተለዋጠይ